سنفنا خاقتلو أب كل خورنا عالم كوين كاز مدبنا تكاتاتل زلخا ولودي أب زلخا يوبوتا زعزز السلام تايب صحخا تسفا قبر نقوص أقوصكا زبارا بركا كم تخد كونت من عينة سب كتكون زدفا فأكا قوم نقر كتسمع دلو كتلو نلومي زعب حدا خبتم قتلت وي تسأبأ تعود سخونو سنفنا زبهال قتالي هوت كنقرك كادل يلخو سامو داتا زامد مستسأنح بتعابي نخيت عوت زسأبأك اختفولت ايخا قدمي قنا أبزي channel حدش تونكا سابسكرايب بمقبار نزا فيديو خا لايك بمهاب نما قرب كان عروق خان أفكاريت كان سبيت خان كلهم عبيتي قبو أمي تبلوم سبات شارك تبلو لهم محسنكا بسترفقن نغطس ولودي نخيت عوت زسأبأك ناتكا توادا داري كونن ناي ገንዘብ ስእነትካ አይኮነን ኩነታት ህይወትካ ውን አይኮነን ስደት አይኮነን ግዜኻ አይኮነን ዓለም ውን አይኮነትን እቲ ንኸይትዕወት ጻብእካ እንኮ ነገር ክትቅይሮን ዘይክትቅይሮና ባዕልኻ ዝምርኮስ ስንፍና እዩ እወ እተ ውሽጥኻ ቁርብ ደቅስ ኣብ ዓራት ተሰጢሕኻ ርፍድ መግቢ ትስራሕ ኣብ ደገ ኸይድካ ጥዕና ዘይብሉ ገንዘብካ ዝጽግቕ መግቢ ብላዕ ቁርብ ተወሳኺ ሓጸርቲ ቪድዮታት ኣብ ቲክቶክ ስክሮል ግበር ጊዜ ለካ ጽባሕ ትጅምሮ እናበለ ሕሽኽ ዝብለካ ደቂቕ ዘይረአ ሓይሊ ልክዕ ከምኡ ድማ ዓወትካ እሞ ይትረፍ ትምኒታትካ ቅድሚ ምውላዶም እኳ ዝቐትል እዩ ስንፍና ከምቲ ንጽባሐይቱ ንግሆ ኣገዳሲ ኣኸይባ ኸለካ እንዳፈለጥካ ወትሩ ዶንጊ ካብቲ ቦታ ክትበጽሕ ዘእምነካ ሓደ ዓርኪ ወይ መሓዛ ማለት እዩ ኣብቲ ህሞት ንመዘናይ ጥራይ ይምሰል ኢኻ ትብል ድሕርጋ ግና ኣብ ነፍሲ ወከፍ ካልእ ትጣዓስ ስንፍና ልምዲ ጥራይ ኣይኮነን ልክዕ ብጣዕሳ ብዝሰኣንካዮ ዕድላትን ብዘይተረጋገፀ ዓቕምን ዘኽፍለካ ናይ ሙሉእ ግዜ ስራሕ እዩ እቲ ዝገርመካ ወለዶይ ብንእሽቶ ይጅምር ልክዕ ከምዚ ንእሽቶ ኣብ ዓራት ግድም ኢልካ ቴሌፎን ስክሮል ምግባር ሓደ ዝተዘለለ ዕማም ሓደ ድሓር ክገብሮ ብምባል ዝወንዘፍካዮ ዕዮ ዝጅምር ወለዶይ ስንፍናኻ ቅድሚ ምፍላጥካ ኣብ ዝፋን መምኽነይታ ርዒምካ ህይወትካ ስለምንታይ ከም ዘይትቕየር ትሓስብ ኣለኻ እዚ ከምዚ ኢሉ እንከሎ ዕውታት ሰባት ኣብ ጉዕዞ ህይወት ነቲ ስራሕ እንዳሰርሑ ነቲ መስዋዕት እንዳኸፈሉ ነቲ ዓስቢ እናራገገፁ እዮም ዝኸዱ እስኪ ሕስብ ኣቡሎ ወለደይ ሓደ ሰብ ን8 ሰዓታት ከይቋረፀ ኣብ ሶሻል ሚድያ ሓፀርቲ ቪድዮታት ቲክቶክ እንዳረኣየ ሃንደበት ሚልዮነር ክኸውን ርኢኻ ትፈልጥ ዲኻ ፍጹም ኣይረኣኻን እቶም ኣምጊሆም ካብ ብድቃሶም ዝባራበሩ ስጉምቲ ዝወስዱን ዲስፕሊን ዘለዎምን ሰባት ግና ዕብየት ይረኽቡ እዮም ሎሚ ኣብዚ መደብ ስንፍና ከመይ ከም ትቐትሎ ክንርኢና ኣብ ዘይተዓደመሉ ውራይ ከም ዝተረኸበ ጋሻ ካብ ህይወትካ ክንሰጎ ኢና ምኽንያቱ ካብ ስንፍና እንተዘይተጋላጊልካ መጻኢ ካብቲ ተሓስቦ ንላዕሊ ሕማቕ ከም ዝኾን ዘጠራጠር ስለ ዘይኮነ ብዙሕ ግዜ ሰባት ጃክማ ምስጢር ዓወት እንታይ እዩ ንዓኻ ኢሎም እንከሓትኒ ብሓቂ ድማ መንገዲ ዓወት ምስጢር ከም ዘይኮነ ነግሮም ዓወት ማለት ሰነፋት ሰባት ክገብርዎ ዘይደልዩ ነገር ምግባር ጥራይ ማለት እዩ ካልእ ኣይኮነን ንኣብነት ሰነፋት ሰባት ብምሕርቲ ክት ስፖርት ኣይገብሩን ዕውታት ግና ወላ ጥዑያት ከለዉ ዝያዳ ጥዑያት ንምዃን ወይ ከዓ ጥዕንኦም ንምሕላው መዓልታዊ ስፖርት ይሰርሑ ሃካያት ኣብ ዓራት የርፍዱ ምሳሕን ቁርስን ሓዋዊሶም ይበልዑ ዕውታት ግና አንጊሆም ተንሲኦም መግቦም ይሰርሑ ቁርስ ምሳሕ ድራር ከዓ ኣብ ሰዓቶም ይበልዑ ሰነፋት ሰባት ልክዕ ከም ፕሮፌሽናል መምኽነይቲ እዮም ግዜ የብለይን ክብሉ ስምዑ ግን 5 ምዕራፍ ልዕሊ 100 ክፋል ትሕዝቶ ዘለዋ ፊልሚ ክርእዩ ትርእዮም ገንዘብ የብለይን ክብሉ ስምዑ ግን ብገለ መንገዲ ክቡር ዋጋ ዘለዎ ቡን ወይ መስተ ክቡር ቴሌፎን ማርክ ዘለዎ ክዳን ክገዙ ገንዘብ ኣይስእኑን ከመይ ገይረ ከም ጅምር ኣይፈልጥን እየ ክብሉ እውን ስምዑ ናይ ካልኦት ዕውታት ሰባት ዩቲብ ቪድዮ ክዕዘቡ ግን ሰዓታት ይሕልፉ ስንፍና ኣብ ክውንነት ወላ ሓንቲ ከይገበርካ ኮፍ ኢልካ ጥራይ ኣብ ዘለኻሉ እዋን ኣብ ሓደ ነገር ትሰርሕ ከም ዘለካ ዘእምነካ ናይ ምትላል ስነ ጥበባዊ ዓወት ደቂስካ እንዳርፍድካ እንቋ ሓጎሰካ እንሆቲ ትምኒትካ ተጋሂዱ ትምኒት ህይወትካ ብሩህ ኮይኑ ኢሉ ናብ ኣፍ ደገ ቤትካ ዝመጽእ ተኣምራት ኣይኮነን የግዳስ ዓወት ውፅኢት ናይቲ ኣብ ነፍሲ ወከፍ መዓልቲ ብቐጻሊ ዝግበር ጻዕሪ እዩ ካብ ድቃስካ ገስኪስካ ተባራቢርካ ካብ ኮፍ ኢልካ ምብላዕ ርሂፅካ ምብላዕ ካብ ምድንጓይን ላዕል ድማ
ምዕባል ምምራጽ ማለት እዩ ወለዶይ ስንፍና ናይ ኦሎምፒካዊ ስፖርት እንተዝኸውን ነይሩ ገለ ሰባት ተዓወጥቲ ወርቂ መዳልያ ምኾኑ እዚ ግና ክብለካ ደሊ ኣብ ዓራት ደቂሱ ኣብ ቴሌፎን ሓጸርቲ ቪድዮታት ቲክቶክ ምርኣይ ስለ ዝመለኸ ጥራይ ሃብታም ወይ ጥዑይ ወይ ድማ ዕውት ዝኾነ ወላ ሓደ ሰብ ኣይፈልጥን እቶም ኣብ ህይወት ዝዕወቱ ሰባት እቶም ምኽንያት ምቕራብ ኣቋሪጾም መደብ ምውፃእ ጀመሩ ብጭቡጥ ገለ ነገር ዝገብሩ እዮም ወለዶይ እቲ ምስጢር ዝመስለካ መገዲ ዓወት ክገልጸልካ ኣብ ዝቕጽል እዋን ንገዛእ ርእስኻ ግዜ የብለይን ክትብል ምስ ሰማዕኻ ነዚ ጥራይ ዘክር ግዜ የለካ እዩ እኳ ደኣስ ሕሉፍን ትሩፍን ኣብ ቁም ነገር ዘይብሉ ጉዳያት ጥራይኻ ተጥፍኦ ዘለኻ ግዜኻ ኣብ ቁም ነገር ዘለዎ መዋዕል ድማ እቲ ሓቀኛ ምስጢር ዓወት እዩ ሓደ ዛንታ ክነግረካ ዓሊባባ ክጅምር ከለኹ ገንዘብ ወላ እውን ድሕሪ ባይታ ቴክኖሎጂ ከይተረፈ ይነበረንን ኣነ ሓደ ተራ መምህር ጥራየ ነይረ ኣብ ፈርቲ ክደልና ብዙሓት ሃብታማት ከይደ 30 ዝተፈላለዩ ሰብ ሃፍቲ ድማ ነፂጎምኒ ንሳቶም ምንጻግ ጥራይ ዘይኮነስ እንዳሰሓቑ ጃክ እዛ ሓሲብካዮ ዘለኻ ዕሽነት እዩ ኢሎም ኣላጊፆሙለይ ኣነ ግና ስንፍና ተስፋ ምቑራፅ ኣይተረኣየንን ኣብ ክንዱኡስ ዝያዳ በርቲዐ ዝሰርሕ ነይረ ሽዑ ድማ ተመሓይሸ ተወሳኺ ማዕፆታት ኩሕኩሐ ሎሚ ድማ ዓሊባባ ሓደ ካብቶም ዝዓበዩ ናይ ኢኮመርስ ትካላት ዓለምና ኮይኑ ኣሎ ሕጂ ሕሰቦ እሞ ሰነፍ እንተዝኸውን ነይረ ሕሰቦ እሞ ምናልባት ሓቆም ይኾኑ ምናልባት ተስፋ ክቆርፅ ዝግባእ እንተዝብል ነይረ ሎሚ ስመይ ወይ ምፍጣረይ እኳ ኣይንፈለጥካን ነርካ ንዓኻ እውን ከምኡ ወለዶይ ኣብ ህይወትካ ምኽንያት ምቕራብ እንተቐፂልካ ምፍጣርካ እውን ዝፈልጥ ሰብ ኣይክህሉን እዩ መምኽነይታታት ዋጋ መጻኢኻ ስለ ዘኽፍለካ ሓደገኛ እዩ ሎሚ ምኽንያት ምቕራብ እንተቐፂልካ መጻኢ ባዕሉ ንድሕሪት ተመሊሱ ስለምንታይ ስቕልካ ዘይጀመርካ ክብለካ ኸውን እንታይ ኢልካ ክትምልሰሉ ኢኻ ስለዚ ክትገብሮም ካብ እትኽእል እቲ ዝኸፍአ ተግባር ስለ ዝኾነ ምኽንያታት ምፍጣር ኣቋርፅ ስንፍና ከም ወልፊ እዩ ብዝያዳ ኢድካ ብዝሃብካ መጠን ደው ከተብሎ ዝኸብድ እዩ እቲ እንኮ ፈውሲ ከዓ ዲሲፕሊን እዩ ስንፍናኻ ክትቀትሎ እንተደኣ ደሊኻ ዘይሰዓር ብዝገብረካ ልምድታት ክትትክኦ ኣለካ ወለዶይ ከመይ ጌርካ ከም ትገብሮ ክነግረካ ግን ድማ ሰዓበኒ ሳብስክራይብ ግበር ላይክ ሃብ ንቐፅል ኣንጊህኻ ተባራበር ሰነፋት ሰባት ካብ መጠን ንላዕሊ እንክድቅሱ ዕውታት ሰባት ቅድሚ ፀሓይ ይባራበሩ ምስ ረፈደ እንተደኣ ተባራቢርካ እንቋ ሓጎሰካ ድሮ ፍርቂ መዓልቲ ኣብ መተርኣስካ ኮይንካ ከሲርካ ኣለኻ ንእሽቶ ሸጠታ ተቐምጥ ብሓደ መዓልቲ ሙሉእ ክትሰርሕ ኣይትፈትን ብሓደ መዓልቲ ዕውት ክትከውን ኣይትፈትን ብሓደ መዓልቲ ኣብቲ ትደልዮ ክትበፅሕ ኣይትፈትን መዓልታዊ ንእሽቶይ ስጉምትታት ብምውሳድ ጀምር እታ ፊልም እንተደኣ ርኢኻያ ሱፐር ሄሮስ ከይተረፈና ዓለም ቅድሚ ምድሓኖም ንእሽቱ ሚዛናት ብምምልዓል እዮም ዝጅምሩ ነይሮም ትኹረትካ ዝሰርቕ ነገራት ኣወግድ ሶሻል ሚድያ ጌም ካብ ህይወትካ ጥፍአ ይብለካን ግን ብቁፅፅርካ ግበሮም እዞም ነገራት እዚኦም ግዜኻን ጉልበትካን ዘባኹን እዮም ኣብ ቲክቶክ ስክሮል ምግባር ስፖርት እንተዝኸውን ገለ ሰባት ኣብዚ እዋን ቻምፒዮን ኦሎምፒክ ምኾኑ ነይሮም ንርእስኻ ብፃዕራማት ሰባት ክበባ ምስ ሰነፋት ሰባት ግዜ እንተሕሊፍካ ሰነፍ ክትከውን ኢኻ ምስ ተባዓት ሰባት ግዜ እንተሕሊፍካ ዝያዳ ክትሰርሕ ክትለዓል ኢኻ ተመሳሳሊ መንፈር ዘለዎን ኣዕዋፍ ብሓባር ይነፍራ ከም ዝበሃል ኣብ ጉጅለ ንስሪ ዝርከብ ርግቢት ኣይትኾን ካብኡ ሕጂ ጀምር ጥራይ ፍጹም ህሞት ምጽባይ ኣቋርፅ ፍጹም ህሞት የለን እቲ ዝበለጸ ግዜ ትጅምረሉ ሕጂ እዩ ድልው ምዃንካ ክሳብ ዝስምዐካ እንተተጸቢኻ ምናልባት እቲ ፍትፍት ወይ ምቁር መግቢ ኣብ ኣፍካ ክሳብ ዘእትውልካ ክትጽበ ኢኻ ማለት እዩ ትፈልጥ ኢኻ ሓቀይ ስንፍና ኩሉ ግዜ ሓደ ዓይነት መምኽነይታ ስለ ዘለዎ መስሓቕ እዩ ሰኑይ ክጅምር እየ ሰሉስ ክጅምር እየ ረቡዕ ክጅምር እየ ሓሙስ ክጅምር እየ ዓርቢ ክጅምር እየ ቀዳም ክጅምር እየ ሰንበት ክጅምር እየ ትብል ሰኑ ግን ፈጺማ ይመጽእን እዩ ጽባሕ ኣካላዊ ምንቅስቓስ ክገብር እየ ትብል ጽባሕ ግን እቲ እንኮ ትገብሮ ጉያ ናብ ፍርጅ መግቢ ክተምጽእ ጥራይ እዩ ብዙሓት ሰባት መጽሓፍ ክንብብ ግዜ የብለይን ይብሉ ቴሌፎኖም ምስ ዝፍተሽ ግን ን5 ሰዓታት ዝኸውን ኣብ ቲክቶክ ናይ ዝስዕስዑ ሰባት ቪድዮ ክርእዩ ከም ዘሕልፍዎ ትፈልጥ ወገነይ ግዜ ኣለካ እዩ ግን ከም ቀሊል ተባኽኖ ግዜ ድማ እቲ ሓንቲ ክትመልሶ ዘይትኽእል እንኮ ክቡር ነገር እዩ ካልእ መስሓቕ ነገር ብዛዕባ ስንፍና ክነግረካ ሰነፋት ሰባት ወትሮ ከም ዝደኸሙ ከምዞም ሰለስተ ቤልካ ትፈልጥ ዲኻ ሙሉእ መዓልቲ ወላ ሓንቲ ከይገበሩ ግን ሕርስ ከም ዝወዓሉ እንታ ኣዝየ ደኺመ ይብሉ እንታይ ክገብሩ እዩ ደኺሙስከ ብዛዕባ እንታይ ከም ዝሰርሑ ካብ ምሕሳብ ኣብ ቴሌፎን ስክሮል ካብ ምግባር ስንፍና ስራሕ እንተዝኸውን ነይሩ ገለ ሰባት ኣብዚ እዋን ቢልዮነራት ምኾኑ ነይሮም ስንፍና ሕልምኻ ይሰርቕ
لكعب هيوتك بسلاحتا زاتو كي تردئك عدلات زمتك دمص زيبلو سراقي هابتان كخون دلي تبل جن كم هابتام سبديخا تسرح زلخا كم توم فاينانساو عاوت زمزغوب سبات مهار ديخا زلخا توفرن غزيخا تقواصاصرن ديخا زلخا عاوت يدلي إخا تبل جن مسوات تكفل ديسيبلين كهلوكا عوتات سبات ام نفس وقف معالتي كم زغبرو وقت قبر فقادنيا ديخا انت زي كوينو تحلم وي هرر تبل طرايمبر تصعر ايكون كان زلخا مالتي ولودوي حدا حيال نجر كنجركا تزبلص غزي نجمرلا معالتي تماليا نيرا كالاي تزبلص غزي خا حجيا بزتصبخا يمنطن تمنيتات كان كرحق لومي بزصعركا مطن دما صبح هيوتكا زقلل خوني ناي لومي بتغبرو ناي حد صعري ناي مصع عصبخا خبكاي بزيكاخا حلمخا غاهد خغبرو زخيل يلن تامر وي حدا سب مصيو نقدميت كدفاكا مصباي قارص عوتكا ابيدكا يزركب سنفنا قطر حدا طنق مبخان عقميو كندي توهبو حسابن بهجن زلوم سباتيم بسنفنا اب حدا بوتا خصنحو زفقدو كندي يومك سغمت موساد سلازا ابي طراي كالوت كحلفون كلو ندحريت زترفو نسخا جن كوم اختكوني بالكان كاب جيجا سبات تمهار كاب سبات تمهار سلازي مصباي قارص مغرومنا مقارص سنف مخانه قارص نفس وكفت باخنا خاليت ناب علامخا كتقرب كتقملو تخيل كاليديا تبارابيركا تنسمو كيد نمصايخا تقالسلو ولودي علم بعدلات زملاتيا ግን كانتهم كسرح فقادنياتات زخونو ጥራይ عوت مفوليات زبات زتحاز زيكونس نتهم كسرح فقادنياتات زخونو زتحاز اي صعرن تخونون نزفتو ما يمرصني نتهم بقراصنت تعغستن صعرن زحقفو ጥራይ ዝሽልም ولودي سنفنا خات زعبيت صلاي خاي سوقي لقتال بهج خوينو كيتعذبكاي سنطيقو زاتوي عقمخا سرقيو انت زي قتلكاي دما نتبهجخا نتهرفانكان نتخلوكا زخيل هيوتن كقتلي سلازي دلو ديخا مخنيات مقرابه اقاريصكا سغم تختوسد دلو ديخا علم كتنس نقرميت كسغم دلو كتغبرن صبيكالا مصايخا بعلو صباح زي كون سلومي نعاود قدامي حقنيا سغم تتوسدلا معالت مخانا تسفا بمغبار اندا تعذبي صبيكالو اي تحفرون تخون دحر عمتات ندحري تمليسكا بتعسا تمليخا شو انت زجمر نيره لوما بي محلخو كم بال حجي نتمصاخت قرصو حيل لك يمو لوم جمر غبورو وسنو امنجد خادويل زلو ناي غزارس خمد نغار طرايو ولا كو فرحي مدنغواين سنفنان بعلخا زفطركايم انقفات منجد انتخونو نقدميت كسغم ابزوسن كالهم موت جن كفورس يخوليم وغناي فصمو طنا يليكاني سغمت طراي زليكا سغمت موساد مبتاخ موسان سلازي ابو وصيخا سنفناخا قتلو جاكما يمسخا صنيحه اب قصال بخال حساب راخب اب اثر كالخو أنت عباي ورحي بزحات كواخبتي صرناي سلام مبرات سناي ليتي شفان عيني غنتي طوم زوجدون سلمات ورحن كواخبتنا يتفر فتورا هاي مستبرانو كرصوم تفتاوي سلمات ناي سماي تفترو بحرياوي بعلوم نبعلوم انات داراربو نزات سلمات مريت برهانوم يهبو برهانوم يهنبو حدا جزيت سلام دبنا يشفنوم يتارات روخا يلوم قد تبلوم والتنا
بنفاس تنتيقو مستدفق دبنا تسلموم تريقوم كتنو ببانا كتنو نابانا حانت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا ورحن كواخبتنا مبرهتنا يسورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم مبراتي والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم مبراتي